ሰላምታና ተቐበሉ። ዝኸበርኩም ተኸታተልቲ ናይዛ ቻነል፣ ዜናታት ስፖርት እንሆ ይስዕቡ። ንምሉእ ምክትታልኩም ብኽብሪ ንዕድም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲነማ ሰመረ። ኣገናዕ ዶልሺ ካልኣይቲ ዝበለጸት ኣትሌት ዓለምና። ናይ ነዊሕ ርሕቀት ተቐዳዳሚት ጓል 22 ዓመት ኦሎምፒካዊት ኣትሌት ዶልሺ ተስፉ ኣብ ዝተፈላለየ ናይ ክሮስ ካንትሪ ውድድራት ብዘመዝገበቶ ብሉጽ ውጽኢት ዓለም ለኻዊ ማሕበር ኣትሌቲክስ ዓለም ማለት ያፍ ብዝህቦ ደረጃ ኣትሌታት ካልኣይ ደረጃ ሒዛ ከም ዘላ ተሓቢሩ። ብመሰረት ሕጋጋት ዓለም ለኻዊ ማሕበር ኣትሌቲክስ ዓለም ሓደ ኣትሌት ኣብ ሰለስተ ዝተፈላለዩ ውድድራት ብዘመዝግቦ ዝበለጸ ውጽኢት እዩ ደረጅኡ ዝልካዕ። ኤርትራዊት ኦሎምፒካዊት ኣትሌት ዶልሺ ተስፉ ድማ ኣብ ውሽጢ ሓደ ወርሒ ኣብ ስጳኛ ኣብ ሰለስተ ናይ ሃገር ኣቋራጭ ውድድራት ብዘመዝገበቶ ውጽኢት እያ ካልኣይቲ ዝበለጸት ናይዛ ዓውዲ ኣትሌት ዓለም ኮይና ተሰይማ ዘላ። እዛ ኣትሌት ብ28 ሕዳር ኣብ ኣልኮምቤንዳል ስጳኛ ኣብ ዝገበረቶ ናይ ክሮስ ካንትሪ ውድድር ቀዳማይ ደረጃ ከም ዝሓዘት ዝፍለጥ ኮይኑ፣ ብ24 ጥቅምቲ ኣብ ስጳኛ ዞሮንዛ ኣብ ዘካየደቶ ተመሳሳሊ ውድድር ከኣ ካልኣይ ደረጃ ሒዛ ውድድራ ዛዚማ እያ። ብተወሳኺ ኣትሌት ዶልሺ ብ21 ሕዳር ኣብቲ ኦሎምፒካዊት ኣትሌት ራሄል ዳንኤል ሓምሻይ ደረጃ ዝሓዘትሉ ውድድር ክሮስ ካንትሪ ኣታላካ ታሽዓይ ደረጃ ሒዛ ነይራ እያ። ኣብዞም ሰለስተ ውድድራት ብዘመዝገበቶ ነጥቢ ተሓጊዛ ድማ እያ ኦሎምፒካዊት ኣትሌት ዶልሺ ኣብ ውድድር ክሮስ ካንትሪ ደቂ ኣንስትዮ ብደረጃ ዓለም ካልኣይቲ ዝበለጸት ኣትሌት ኮይና ዘላ። ብተመሳሳሊ ኦሎምፒካዊ ኣትሌት የማነ ሃይለስላሴ ኣብ ዝሓለፈ ኣርባዕተ ኣዋርሕ ኣብ ጽዑቕ ውድድራት ተጸሚዱ ድሕሪ ምጽናሕ፣ ዓለም ለኻዊ ማሕበር ኣትሌቲክስ ኣብ ዝህቦ ዘሎ ደረጃ ኣትሌታት ዓለም ኣብ ክሮስ ካንትሪ ሻድሻይ፣ ኣብ 3000 ሜተር መሰናኽል ሻብዓይ ተርታ ተሰሪዑ ኣሎ። ኣብ ኦሎምፒክ ቶክዮ 2020 ኣብ ውድድር 3000 ሜተር መሰናኽል ኣብ ናይ ፍጻሜ ውድድር ሓምሻይ ደረጃ ዝሓዘ ኣትሌት የማነ ኣብዚ ርሕቀት ብ8:11 ካልኢት ሃገራዊ ክብረ ወሰን ጨቢጡ ዘሎ እዩ። ናይ ትሕቲ 20 ዓመት ናይዚ ርሕቀት ሃገራዊ ክብረ ወሰን እውን ወዲ 23 ዓመት ኦሎምፒካዊ ኣትሌት የማነ ሃይለስላሴ እዩ ሒዝዎ። ኣትሌት የማነ ኣብ 2016 ኣብ ናይ ትሕቲ 20 ዓመት ሻምፒዮን ኣትሌቲክስ ዓለም ተሸላሚ መዳልያ ብምዃን ስሙን ስም ሃገሩን ከጸውዕ ዝበቕዐ እዩ። ካልኦት ኤርትራውያን ኣትሌታት ማለት ኦሎምፒካዊ ኣትሌት ኣሮን ክፍለ፣ ኦሎምፒካዊት ኣትሌት ራሄል ዳንኤልን ኣትሌት ዓወት ሃብተን እውን ሳልሳይን ናይ መወዳእታን ናይዚ ዓመት ውድድሮም ድሕሪ ምክያዶም ብዓለም ለኻዊ ማሕበር ኣትሌቲክስ ደረጃ ክወሃቦም ምዃኑ ተፈሊጡ ኣሎ። ኦሎምፒካዊ ኣትሌት ኣሮን ክፍለ ኣብ ዝሓለፈ ዘካየዶም ክልተ ውድድራት ክሮስ ካንትሪ ናይ ቀዳማይን ራብዓይን ደረጃ ከም ዝሓዘ ዝፍለጥ ኮይኑ፣ ኦሎምፒካዊት ኣትሌት ራሄል ዳንኤል ከኣ ናይ ቀዳማይን ሓምሻይን ተርታ ሒዛ ምንባራ ኣይርሳዕን። ብዘይካዚ ኣትሌት ዓወት ሃብተ እውን ኣብ ዝሓለፈ ክልተ ውድድራት ናይ ቀዳማይን ሳልሳይን ደረጃ ሒዙ ነይሩ እዩ። በዚ ኸኣ እዞም ሰለስተ ኣትሌታት ኣብ ዝመጽእ ዘካይድዎ ሳልሳይ ውድድር ብፍላይ ብዓለም ለኻዊ ማሕበር ኣትሌቲክስ ናይ ወርቂ መለክዒ ኣብ ዘለዎ ውድድር ኣትዮም ብሉጽ ውጽኢት ምስ ዘመዝግቡ ኣብዚ ብደረጃ ዓለም ዝወሃብ መዐቀኒ ኣብ ቅድሚት ክስርዑ ከም ዝኽእሉ ትጽቢት ይግበር። ኤርትራውያን ኣትሌታት ኣብዚ ዓመት ኣብ ዝተፈላለየ ርሕቀት ኣትሌቲክስ ዘመዝግብዎ ዘለዉ ውጽኢት ብሉጽ ምዃኑ እዩ ዝእመን። እዚ ኣብ ውድድር ክሮስ ካንትሪ ኤርትራውያን ኣትሌታት ብደረጃ ዓለም ሒዞሞ ዘለዉ ተርታ ከኣ ነቲ ኣቐዲሙ ተመዝጊቡ ዝነበረ ውጽኢት ዝድርዕ ምዃኑ ይግለጽ። ኤርትራዊ ኦሎምፒካዊ ኣትሌት ዘርእሰናይ ታደሰ ኣብ 2007 ኣብ ኬንያ ሞምባሳ ኣብ ውድድር ክሮስ ካንትሪ ቀዳመይቲ ናይ ሃገርና ወርቂ መዳልያ ኣብ ርእሲ ምውሳዱ ብርክት ዝበሉ ብሩርን ነሓስን ናብ ሃገሩ ከም ዘምጽኣ ኣይርሳዕን። ብዘይካዚ ኣብ ልዕሊ እቲ ሃገራዊት ጋንታ ኣትሌቲክስ ኤርትራ ኣብ ዝተፈላለየ ዓመታት ብጋንታ ኣብ ፖድዮም ዝደየበትሉ ኣጋጣሚታት ኦሎምፒካዊ ኣትሌት ተኽለማርያም መድሕን እውን ኣብ 2009ን 2013ን መዳልያ ከም ዝዓተረ ኣይርሳዕን። ሃገራዊ ፈደረሽን ኣትሌቲክስ ኤርትራ ክለባትን ኣሰልጠንትን ብዝገብርዎ ዘለዉ ጻዕሪ ተደሚሩ ናይ ሎሚ ተካእቲ ኣትሌታት ዘመዝግቦ ዘሎ ብሉጽ ውጽኢት ኣብ ኣሰር ቀዳሞት ኣትሌታት ከም ዘለዉ ዝምስክር እዩ። ብመሰረት ሃገራዊ ፈደረሽን ኣትሌቲክስ ኤርትራ ኣቐዲሙ ዘውጽኦ ዓመታዊ ካላንደር ሃገራዊ ውድድር ክሮስ ካንትሪ ዝመጽእ 9 ጥሪ 2022 ኣብ ከተማ ኣስመራ ክካየድ እዩ። ኣብዚ ውድድር ከኣ ካብ ናይ ቅድሚ ሕጂ ብዝተፈለየ ኣብ መንጎ ኤርትራውያን ኣትሌታት ሓያል ውድድር ክንጸባረቕ ገና ብኣግኡ ልዑል ግምት ተዋሂብዎ ኣሎ። ኣብ ወርሒ ለካቲት ናይ 2022 ድማ ኣብ ኣዲስ ኣበባ ኢትዮጵያ ናይ ምብራቕ ኣፍሪቃ ውድድር ክሮስ ካንትሪ ክካየድ መደብ ወጺኡ ስለ ዘሎ፣ ኤርትራውያን ኣትሌታት ዝያዳ ደሚቖም ክወጹ ልዑል ግምት ይወሃብ። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ቀጺሉ። ሓምሻይ ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ትማሊ ሓሙስ ኣብ ስቴድየም ኣስመራ ብሰለስተ ግጥማት ቀጺሉ ውዒሉ። በዚ መሰረት ፍርቂ መዓልቲ ኩባንያ ሰገን ኣንጻር ዕዳጋ ሓሙስ ኣብ ዝገጠመትሉ 2 ብ1 ተዓዊታ ወጺኣ። ኣብቲ ጸወታ ዕዳጋ ሓሙስ እያ ፈላሚ ሸቶ ካብ ዮሃንስ ኡልፉ ብምርካብ ንጸወታ ብመሪሕነት ኣመዊሳቶ። እንተኾነ ግን ኩባንያ ሰገን ቀጺላ ኣብ መበል 13 ደቂቕን 30 ደቂቕን ካብ ኣባላታ ያፌት መሓርን ፊሊሞን ደሞዝን ብዝረኸበተን ሸቶታት ንጸወታ 2 ብ1 ብዝኾነ ውጽኢት ብዓወታ ዛዚማቶ። ሰዓት 2 ንሜዳ ዝወረዳ ኣስመራ ቢራን ፓራዲዞን ነይረን። ምስ ጀመረ ኣከፋፋሊ ኣስመራ ቢራ ተስፋኣለም ወልደጋብር ኣብ መበል 13 ደቂቕ ናብ ገዛእ ልዳቱ ሸቶ ብምምዝጋብ ንፓራዲዞ እዩ 1-0 መሪሕነት ክትሕዛ ክኢሉ። እንተኾነ ግን ኣብ መበል 32 ደቂቕ ተኸላኻልን ሓለቓ ጋንታን ኣስመራ ቢራ መድሃኔ ኣግሃደ ሸቶ ብምምዝጋብ ንጋንትኡ ፓራዲዞ 1 ብ1 ክትመዓራረ ኣኽኢሉ። መድሃኔ ኣግሃደ ገዲም ተጻዋታይ ምዃኑ ዝፍለጥ እዩ። ድሕሪ ዕረፍቲ ኣብ ዝቐጸለ ጸወታ ኣስመራ ቢራ ኣብ መበል 52፣ 79፣ 89 ካብ ተጻወቲ ፍናን ገብረእግዚኣብሄር፣ መድሃኔ ስዩምን ያሬድ ኪዳንን ሰለስተ ሸቶታት ብምርካብ ብሓፈሻዊ ውጽኢት 4 ብ1 ኣብ ልዕሊ ፓራዲዞ ተዓዊታ ወጺኣ። ትማሊ ሓሙስ ኣብ መወዳእታ ዝገጠማ ኣዱሊስን ገዛ ባንዳን ነይረን። ጸወታ እዘን ክልተ ክለባት ቅድሚ ዕረፍቲ 0-0 እዩ ተዛዚሙ። ድሕሪ ዕረፍቲ ኣብ ዝቐጸለ ጸወታ ግን ኣዱሊስ ኣብ መበል 76 ደቂቕ ብመንገዲ ኣጥቃዓያ ሳሙኤል ሃይሉ፣ ከምኡውን ኣብ መበል 82 ደቂቕ ካብ ሳልሕ ስዒድ ክልተ ሸቶታት ብምምዝጋብ 2-0 ተዓዊታ ወጺኣ። ኣብዚ ድሮ ተሰላሲሉ ዘሎ ሓሙሽተ ግጥማት ቀይሕ ባሕሪ ብ13፣ ኩባንያ ሰገን ብ10፣ ኩባንያ ሰምበል ደንደን ኣዱሊስ ብሸሞንተ፣ ኣስመራ ቢራን ፓራዲዞን ብሓሙሽተ፣ ዕዳጋ ሓሙስ ብኣርባዕተ፣ ገዛ ባንዳ ብሰለስተ ነጥቢ ብጸብለልታ ሸቶ ጥራይ ተፈላለየን ካብ ቀዳማይ ክሳብ 10ይ ደረጃ ሒዘን ይርከባ። ብዘይካዚ ተጻዋታይ ሰገን ፊሊሞን ደሞዝ ኣርባዕተ ሸቶታት ብምምዝጋብ ቀዳማይ ኮይኑ ክመርሕ እንከሎ፣ ብሰለስተ ሸቶታት ካልኣይ ኮይኑ ዝስዕቦ ዘሎ ተጻዋታይ ድማ ናይ ቀይሕ ባሕሪ ቤንሁር ጠዓመ ኮይኑ ኣሎ። ግጥማት ሻምፒዮና ዞባ ማእከል ጽባሕ ሰንበት እውን ካብ ሰዓት 2 ኣትሒዙ ኣዱሊስ ምስ ኣስመራ ቢራ፣ ቀይሕ ባሕርን ኣልታሕሪርን ብዘካይድኦ ጸወታ ቀጺሉ ክውዕል ምዃኑ ተፈሊጡ ኣሎ። ፔለ ንተወሳኺ መርመራ ኣብ ሆስፒታል ክጸንሕ እዩ። ብራዚላዊ ፔለ ኣብ ዝሓለፈ እዋን መጥባሕቲ ጥረ ምክያዱ ዝፍለጥ ኮይኑ፣ ሕጂ ድማ ውጽኢት ናይቲ ዝተገብረሉ መጥባሕቲ ሓድሽ መርመራ ጌርካ ንምንጻሩ ንውሑዳት መዓልታት ኣብ ሆስፒታል ኣብ ሳን ፓውሎ ከም ዝጸንሕ ኣፍሊጡ። እዚ ወዲ 81 ዓመት ናይ ኩሉ ግዜ ብሉጽ ተጻዋታይ ኩዕሶ እግሪ ዓለምና፣ ነቲ ኣብ መወዳእታ ወርሒ ነሓሰ መርመራ እናተገብረሉ እንከሎ ብዝተረኽቦ ጥረ መንሽሮ ኬሚካዊ ፍወሳ ንኽካየደሉ እዩ ኣብ ሰሙኑ እዚ ናብ ሆስፒታል ኣልበርት ኣንስታይን ኣምሪሑ ዘሎ። ፔለ ነታ ዝተረኽበቶ ጥረ መንሽሮ ብመጥባሕቲ ንኽትለግሰሉ ኣብቲ ሆስፒታል ናይ ሓደ ወርሒ ጻንሖት ከም ዝገበረ ኣይርሳዕን። ፔለ ብማሕበራዊ መራኸቢኡ ኢንስታግራም ኣብ ዝሰደዶ መልእኽቲ፣ ከም ኣካል ናይቲ ዘካይዶ ዘለኹ ሕክምና ንእሽቶ ኬሚካዊ ፍወሳ ክካየደለይ እዩ። በዚ ድማ ኣብ 2021 ክገብሮ ዝተወሰነለይ ሕክምና ክዛዝም እየ ክብል ሓቢሩ። ፔለ ስዒቡ፣ ነዚ ዓወት እዚ ምስ ኩላትኩም ክማቐሎ ወይ ሸር ክገብሮ ደስ ይብለኒ። ብዓቢኡ እውን ንዝኾነ ንእሽቶ ዓወት ክንጽምብላ ጥራይ እዩ ዘለና፣ ኣይመስለኩምን ክብል ምስ ፍላቪያ ዝተሰምየት ጓሉ ኣብ ዓራት ደቂሱ እንከሎ ዝተላዕሎ ስእሊ ኣሰንዩ ናብ ዓለም ዘርጊሕዎ ኣሎ። ንሱ ስዒቡ፣ ኣይትሸገሩ፣ ልደትን ሓድሽ ዓመትን ብዝግባእ ክጽምብሎ ድሉው እየ ዘለኹ ክብል ሓቢሩ ኣሎ። ኬሊ ናሲሜንቶ ዝተባህለት ዝዓበየት ጓሉ ድማ ብዛዕባ ወላዲኣ ፔለ ንኣፍቀርቱን ተኸታተልቱን እዋናዊ ሓበሬታ እናሃበት ህሉው ኩነታቱ ትሕብር ዘላ እያ። ንሳ ኩነታት ኣቦኣ ንምሕባር እናሰሓቐ ዘርኢ ስእሊ ኣሰንያ ፔለ ኣብ ጽቡቕ ኩነታት ጥዕና ምህላዉ እትነግር ዘላ። ኬሊ ኣብ ዝጸሓፈቶ፣ ፍላቪያ ሓፍተይ ነቦይ ጽቡቕ ገይራ እያ ኣብ ክንዲ ኩላትና ኮይና ትከናኸኖን ትሕብሕቦን ዘላ። ስለዚ ኣብ ዝቕጽል ክልተ ሰለስተ መዓልቲ ኣቦይ ናብ ቤቱ ተመሊሱ ምስ ኩላትና በዓል ልደትን ሓድሽ ዓመትን ከብዕል ኢላ። ተወሰኽቲ ዜናታት። እንግሊዛዊ ተቐዳዳማይ ብሽክለታ ማርክ ካቫንዲሽ ዝሓለፈ ሰሙን ጉጅለ ሰረቕቲ ናብ ቤቱ ብምእታው ብርክት ዝበለ ንብረት ዘሚቶም ከም ዝኸዱ ሓቢሩ። እቲ ወዲ 36 ዓመት ተቐዳዳማይ ትማሊ ብትዊተር ኣብ ዝሃቦ ሓበሬታ፣ ዝሓለፈ 27 ሕዳር ኣብ ሰዓታት ንግሆ ገጾም ብማስክ ዝሸፈኑን ካራታት ዝሓዙን ኣርባዕተ ሰረቕቲ ናብቲ ኣብ ከተማ ኤክሲክስ ዝርከብ መንበሪ ቤቱ ድሕሪ ምእታው፣ ንበዓልቲ ቤቱን ኣርባዕተ ደቁን ብኻራ እናፈራርሑ ነቲ ገዛ ከም ዝጎርጎርዎ ድሕሪ ምግላጽ፣ ኣብ መወዳእታ ኣብ ኮሞዲኖ ዝጸንሕኦም ክልተ ክቡራት ናይ ኢድ ሰዓት ሰዓት ዘጠቓለለ ብዙሕ ንብረት ሒዞም ከም ዝሃደሙ ኣመልኪቱ። ንሱ ኣብ ሓበሬትኡ ዋላ እኳ ነቶም ሰረቕቲ ንምትሓዝ ናብ ፖሊስ ክድውል ፈቲኑ ተነበረ፣ ተበራርዮም ምስ ኣጥቅዕዎ ግን ስቕ ኢሉ ካብ ምዕዛብ ካልእ ኣማራጺ ከም ዘይነበሮ ኣረዲኡ። ኣብ መወዳእታ ድማ ኩሎም ግዱሳት ብዛዕባ መንነቶም ሰረቕቲ ዝምልከት ሓበሬታ ንፖሊስ ኣብ ምሃብ ክተሓባበርዎ ተማሕጺኑ። ካቫንዲሽ ዝሓለፈ 21 ሕዳር ኣብ ቤልጁም እናተወዳደረ እንከሎ ብዘጋጠሞ ሓደጋ መውደቕቲ ብኸቢድ ተሃስዩ ኣብ ሆስፒታል ተዓቒቡ ድሕሪ ምጽናሕ እዩ ኣብዚ እዋን ናብ ገዝኡ ተፋንዩ ከም ዘሎ ዝንገር። ኣብ ኩዕሶ ስኪዐት ዓቢ ዝና ዝነበሮ ኣሜሪካዊ ማይክል ጆርዳን ከም ኣካል ናይቲ ኣብ ኣሜሪካ ዝገብሮ ዘሎ ገዚፍ ወፍሪ ዋጋ 80 ሚልዮን ዶላር ናይ ሽርሽር ጃልባ ከም ዝዓደገ ተሓቢሩ። እታ ጃልባ ምስታ ኣቐዲሙ ዓሳ ክገፈላ ኢሉ ብ8 ሚልዮን ዶላር ዝዓደጋ ጃልብኡ ኣብ ወደብ ተዓሽጋ ከም ዝተራእየት መጽሔት ፎርብስ ጸብጺባ። ብመሰረት እታ መጽሔት ሽዱሽተ ግዜ ሻምፕዮን ሃገራዊ ውድድር ባስኬትቦል ዘበለ ማይክል ጆርዳን ኣብ ናይ ጸወታ ዘመኑ ብዘዋህለሎ ዘይተኣደነ ኣታዊታት ተሓጊዙ ኣብዚ እዋን ጠቕላላ መጠነ ሃብቱ 1.6 ቢልዮን ዶላር ክበጽሕ ክኢሉ ኣሎ። በዚ ድማ እቲ ኣብ 2003 ካብ ጸወታ ኩዕሶ ሰኪዐት ጠቕሊሉ ጥሮታ ዝወጸ ወዲ 58 ዓመት ኣሜሪካዊ ምስቶም ኣብ ኣሜሪካ ዘለዉ 745 ቢልዮነራት ክጽንበር ክኢሉ ኣሎ። ካብ ጸወታ ጥሮታ ቅድሚ ምውጽኡ ሰለስተ ግዜ ተጣዒሱ ናብ ጸወታ ተመሊሱ ዝነበረ ጆርዳን፣ እቲ ዝዓበየ ምንጪ እቶቱ ምስቲ ኣብ መፍረ ናውቲ ስፖርት ዝነጥፍ ኩባንያ ናይክ ዝኣተዎ ናይ ብዙሕ ሚልዮናት ዶላር ውዕል እዩ ነይሩ። ጆርዳን ኣብዚ እዋን ሻርሎት ሆርትነስ ዝተባህለት ዓባይ ጋንታ ኩዕሶ ሰኪዐት ክውንን እንከሎ፣ እታ ብኸባቢ 80 ሚልዮን ዶላር ዓዲጓ ዘሎ ናይ መጋየጺ ጃልብኡ ድማ ንተጓዓዝቲ ጸወታ ኩዕሶ ሰኪዐት ገና ከም ዘይገደፎ ንኸርእዮም ዝሕግዝ ምሉእ መጻወቲ ሜዳ ኩዕሶ ሰኪዐት ኣብ ውሽጣ ኣለዋ። እታ ጃልባ 70 ሜተር ንውሓትን ሸሞንተ ደርብታትን ዘለዋ ኮይና፣ ንኽትሰርሕ ሰሙናዊ ኣስታት 800,000 ዶላር ወጻኢታት ከም እትሓትት ጋዜጣታት ኣሜሪካ ይጽብጽባ። ኣጥቃዓይ ባርሴሎና ሴርጂዮ ኣጉዌሮ ጋንትኡ ዝሓለፈ ረቡዕ ምሸት ብባየር ሙኒክ 3-0 ተሳዒራ ካብቲ ውድድር ኣብ ዝተገለፈትሉ እዋን፣ ንሱ ኣብ ዱበይ ኮይኑ ልዑል ፍጥነት ዘለወን ፍሉያት ተሽከርከርቲ ንፈተነ ክዝውር ስለ ዝተራእየ፣ ካብ ብዙሓት ወገናት ናይታ ክለብ ሓያል ተቓውሞ የጋጥሞ ከም ዘሎ ተፈሊጡ። ኣጉዌሮ ዋላ እኳ ኣጋጢሞ ብዘሎ ናይ ልቢ ጸገማት ንንውሕ ዝበለ ግዜ ካብ ጸወታ ክርሕቕ ብሓካይም ንዝተዋህቦ ምኽሪ ኣብ ምትግባር ይርከብ እንተሎ፣ ጋንትኡ ነቲ ከቢድን ወሳንን ጸወታ ኣብ እተካይደሉ ዝነበረት እዋን ግን እንተወሓደ ብቴሌቪዥን ክከታተላ ይግብኦ ከም ዝነበረ ዝገለጹ ሓያለ ደገፍታ ጋንታ፣ ኣብቲ ህሞት ምስ በዓልቲ ቤቱ ከም ንፋስ ዝውንጨፋ ኣዝየን ክቡራት መካይን እናዘወረ ክሸራሸር ምምራጹ ምስታ ጋንታ ፍቕሪ ከም ዘይብሉ ዘርኢ ኣብነት ምዃኑ ወቒሶም። እቲ ምስቲ ንነዊሕ ዓመታት ዝተጻወተ ገዲም ኣርጀንቲናዊ ኣጥቃዓይ ዝሓለፈ ክረምቲ ናብ ባርሳ ከም ዝተሰጋገረ ዝርሳዕ ኣይኮነን። ተኸላኻላይ ቸልሲ ኣንቶኒዮ ሮድሪገር ኣብ ዓለም ሓደ ካብቶም ዝለዓለ መጠነ መሃያ ዝኽፈሉ ዝኸበሩ ተኸላኸልቲ ንምዃን ተቓሪቡ ከም ዘሎ ዴይሊ ሜይል ጸብጺባ። ኣብ ሜዳ ስታንፎርድ ብሪጅ ዘሎ ውዕል ንኸብቅዕ ሽዱሽተ ኣዋርሕ ጥራይ ተሪፍዎ ዘሎ ሮድሪገር፣ በቲ ካብ ግዜ ናብ ግዜ እናበረኸ ዝመጽእ ዘሎ ብቕዓቱን ኣሰልጣኒኡ ቱከል ኣመና ክምስጦ ብምኽኣሉ፣ ኣብ መስመር ምክልኻል እታ ጋንታ ዘለዎ ቦታ ፈጺሙ ዘይንቕነቕ ኮይኑ ኣሎ። እዚ ይኹን እምበር፣ እቲ ወዲ 28 ዓመት ጀርመናዊ ዝመጽእ ክረምቲ ካብታ ጋንታ ብነጻ ናይ ምውጻእ ተኽእሎኡ እናዓበየ ይመጽእ ብምህላዉ፣ ከም ሪያል ማድሪድ፣ ፒኤስጂ፣ ባየር ሙኒኽን ጁቬንቱስን ዝኣመሰላ ዓበይቲ ክለባት ኤውሮጳ ንመሃይኡ ክሳዕ ብኣርባዕተ ዕጽፊ ከዕብያሉ ምዃነን ዘመልክት እማመ ሒዘን ንኸፈርምኦ ይጓየያ ኣለዋ። እዘን ክለባት እንተኾይንለን፣ ነዚ ተኸላኻላይ ኣብ ዝመጽእ ጥሪ እየን ከፈርምኦ ተዳልየን ዘለዋ። ቸልሲ ዋላ እኳ ንሮድሪገር ሰሙናዊ 140,000 ፓውንድ መሃያ ዘውህቦ ሓድሽ ውዕል ቀሪባትሉ እንተላ፣ እቲ ጀርመናዊ ግን ውዕሉ ካብ ምንዋሕ ሓንጊዱ ከም ዘሎ እዩ ዝንገረሉ። ሪያል ማድሪድ ድማ እታ ሕልፊ ኩለን ክለባት ንኸተፈርሞ ተሃንጥያ ዘላ ክለብ ምዃና ይሕበር። ግጥማት ኤውሮፕያን ሊግ ትማሊ ሓሙስ ምሸት ቀጺሉ ምስ ነይሩ። በዚ መሰረት እንግሊዛዊት ክለብ ሌስተር ሲቲ ናብ ስቴድዮም ዲየጎ ማራዶና ተጓዒዛ ኣንጻር ኢጣልያዊት ክለብ ናፖሊ ኣብ ዘካየደቶ ግጥም 3 ብ2 ተሳዒራ ካብቲ ውድድር ተገሊፋ። ብኣሰልጣኒ ሞየስ እናተኣልየት ኣብቲ ውድድር ብዓወት ክትግዝግዝ ዝጸንሐት ዌስትሃም እውን ብዲናሞ ዛግረብ ዘይሓሰበቶ ናይ 1-0 ስዕረት ኣጋጢምዋ ኣሎ። እንተኾነ እታ እንግሊዛዊት ጋንታ ኣብቲ ዘላቶ ጉጅለ እኹል ነጥቢ ኣዋሂላ ስለ ዝጸንሐት ናብ ዝቕጽሉ ዙር ናይቲ ውድድር ካብ ምሕላፍ ኣይተዓንቀጸትን። ብኻልእ ወገን ቪያሪያል ንኣትላንታ 3 ብ2 ብምርታዕ ናብ ዝቕጽል ውድድር ክትሰግር እንከላ፣ ስፖርታ ሞስኮ ድማ ኣብ ልዕሊ ሌጊያ ዋርሳው 1-0 ተዓዊታ። ብውሕዱ ሸሞንተ ካብ ተጻወትታ ብኮሮና ድሕሪ ምልካፎም ኣብ ውድድር ኤውሮፕያን ኮንፈረንስ ሊግ ምስ ጋንታ ሬንስ ዝነበራ ጸወታ ናብ ካልእ ግዜ ተሰጋጊሩ ዘሎ ቶተንሃም፣ ዝመጽእ ሰንበት ኣብ ፕሪምየር ሊግ እንግሊዝ ምስ ብራይተን ዝነበራ መደብ ጸወታ እውን ናብ ካልእ ግዜ ተሰጋጊሩ ከም ዘሎ ተሓቢሩ። ብመሰረት እቲ ሓበሬታ፣ ዝመጽእ ሰሙን ምስ ሌስተር ተታሒዙላ ዘሎ መደብ ጸወታ እውን ናይ ምስራዝ ተኽእሎኡ ኣዝዩ ልዑል ምዃኑ ሰብ መዚ ፕሪምየር ሊግ ይገልጹ ኣለዉ። እምበኣርከስ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ስለ ምክትታልኩም ኣዚና ብምምስጋን፣ ከም ወትሩ ሼር፣ ላይክ፣ ሳብስክራይብ ብምግባር ክትደጋገፉና እናተላበና ክንፋነወኩም።